ኣብ ኢትዮጵያ ካብ መጀመርታ ወርሒ ጥቅምቲ ጀሚሩ ኣብ ዞባ ሰሜን ጎጃም ክልል ኣምሓራ ብሓይልታት መንግስቲ ዝተፈጸመ መጥቃዕቲ ልዕሊ 100 ሰባት ከም ዝቐተለን ናይ ዓይን መሰኻኽርን ነበርትን ሓቢሮም። ኣብ ርእሰ ከተማ እቲ ዞባ ካብ ጥቅምቲ 1 ክሳብ ጥቅምቲ 4 ስድራ ቤታትን ነበርትን እቶም መወቲ ከም ዝሓበርዎ ህጻናት ዝርከብዎም ኣረጋውያንን መንእሰያትን ኣብ መጥቃዕቲ ሰብ ኣልቦ ነፈርቲ ብዘይ ኣፈላላይ ከም ዝተቐትሉ ሓቢሮም። ኮሚሽን ሰብኣዊ መሰላት ኢትዮጵያ እውን ብዛዕባ እቲ ቅትለት ጸብጻባት ከም ዝበጽሖን ሓበሬታ ይእክብ ከም ዘሎን ገሊጹ ኣሎ። ብዛዕባ እቲ መጥቃዕቲ ኣመልኪቱ ሰራዊት መንግስቲ ፈደራል ብወገኑ ኣብቲ ከባቢ ሓይልታት ፋኖ መጥቃዕቲ ከም ዝፈጸሙን 53 ካብኦም ድማ ከም ዝቐተለን ይገሊጹ። ነበርቲ ከም ዝበልዎ ግን ሓደ ወዲ 9 ዓመት ህጻን ዝርከብዎም ሸሞንተ ሰባት ኣብ ልዕሊ ማእከል ጥዕና ከባቢ 7 ድሕሪ ቀትሪ ብዝተፈጸመ ተደጋጋሚ መጥቃዕቲ ሰብ ኣልቦ ነፈርቲ ወይ ድሮን ከም ዝሞቱ እዮም ሓቢሮም። በጀካ እቲ ማእከል ጥዕና ኣብቲ ተደጋጋሚ መጥቃዕቲ ናይ ውልቂ መንበሪ ኣባይቲ እውን ከም ዝዓነወ ገሊጾም ኣለዉ። ነታ ነዚ መጥቃዕቲ ዝፈጸመት ሰብ ኣልቦ ነፋሪት ወይ ድሮን ዝገለጸ ሓደ ናይ ዓይኒ ምስክር ብወገኑ ክትመጽእ እንከላ ዘይትረአ ትሑት ድምጺ ዘለዋ እትድርብዮ ነታጉ ግን ኣዝዩ ከቢድ እዩ ድሕሪ ምባል ድሕሪ እቲ መጥቃዕቲ ሸውዓተ ሬሳታት ብሓንሳብ ከም ዝተረኽቡ ሓቢሩ። ንድሕነቱ ሽሙ ከይግለጽ ዝሓተተ ካልእ ናይ ዓይኒ ምስክር እውን ሸሞንተ ሰባት ከም ዝተቐትሉ እዩ ኣረጋጊጹ። ካብቶም ዝተቐትሉ ሓደ በዓል ሞያ ጥዕና ከም ዝኾነ እውን እዚ ናይ ዓይኒ ምስክር ተዛሪቡ ኣሎ። ዕድመ ናይቶም በዚ መጥቃዕቲ ዝተቐትሉ ካብ ወዲ 9 ዓመት ህጻን ክሳብ ወዲ 70 ዓመት ዝበጽሑ ሰራሕተኛታት ጥዕና ዝርከብዎም ከም ዝኾኑ ተሓቢሩ ኣሎ። ነበርቲ እቲ ከባቢ መጥቃዕቲ ሰብ ኣልቦ ነፋሪት ወይ ድሮን ኣብ ዝተፈጸመሎም መዓልታት ኣብቲ ከባቢ ወጥሪ ከም ዝነበረን ውግእ ከም ዝነበረን ኣብታ ከተማ ግን ዕጡቓት ፋኖ ከም ዘየለዉ ኣመልኪቶም ኣለዉ። ይኹን እምበር እታ ድሮን መጥቃዕቲ ኣብ ዝፈጸመትሉ እዋን ዕጡቓት ፋኖ ምስ ሰራዊት ፈደራል ን5 ሰዓታት ኣብ ዝቐጸለ ውግእ ተጸሚዶም ምንባሮም ተገሊጹ። እቲ ውግእ ምስ ሃድአ ካብ ዓርቢ ምሸት ጀሚሩ ኣብ ዝቐጸለ መዓልታት ሓይልታት መንግስቲ ገዛ ገዛ እንዳኸዱ ተፍቲሽ ኣካይዶም ምህላዎም ንድሕነቶም ሽሞም ክግለጽ ዘይደለዩ ነበርቲ ከባቢ ገሊጾም ኣለዉ። ምሕዝነት ግብጺ ምስ ሃገራት ኣፍሪቃ እትከታተል ናይ መንግስቲ ግብጺ ላዕለወይቲ ኮሚተ ምስ ቀዳማይ ሚኒስተር ግብጺ ሙስጠፋ መድቡሊ ኣብ ዝተራኸበትሉ እዋን እቲ ቀዳማይ ሚኒስተር ዝኾነ ዶክተር ሙስጠፋ መድቡሊ መንግስቲ ግብጺ ምስ ኤርትራ ሓዊሱ ምስ ዝተፈላለያ ሃገራት ኣፍሪቃ ዝገብሮ ዘሎ ርክባት ኣገዳሲ እዩ ድሕሪ ምባል ንምብጻሕ ፕሬዚደንት ግብጺ ዓብዱልፈታሕ ኣልሲሲ ናብ ኤርትራ ጠቒሱ እዩ። ኣብ መንጎ ሶማል፣ ኤርትራን ግብጽን ተኻይዱ ዘሎ ርክባት ዘሎ ዞባዊ ምትሕግጋዝ ዘጉልሕ እዩ ኢሉ። ኣብቲ ኣኼባ ሚኒስተር ወጻኢ ጉዳያት ግብጺ ዶክተር በድር ዓብደልዓጢ ብወገኑ ነቲ ምስዘን ሃገራት ዝግበር ዘሎ ዝምድናታት ንምዕባይ ግብጺ ብንጡፍ ትሰርሕ ኣላ ድሕሪ ምባል ብሓፈሻ ኣብ ኣፍሪቃ ብፍላይ ድማ ኣብ ሃገራት ተፋሰስ ኒል ከም ኤርትራ ዝኣመሰላ ሃገራት ምብራቕ ኣፍሪቃን ግብጺ ኣብ ልምዓታዊ ፕሮጀክታት ደገፍ ክትገብር ዘለዋ ተወፋይነት ኣስሚሩ። ብተወሳኺ ግብጺ ኣብ መዳይ ንግዲ ምስ ሃገራት ኣፍሪቃ ዘለዋ ርክባት ንምዕባይ ትሰርሕ ከም ዘላ ዝገለጸ እቲ ቀዳማይ ሚኒስተር ኩባንያታት እታ ሃገር ኣብ መደባት ልምዓት ብርክት ዝበላ ሃገራት ክሳተፋ መደብ ከም ዘሎ እውን ገሊጹ። ኣብ መዳይ መጓዓዝያ ግብጺ ምስ ከም ኤርትራን ሶማልያን ዝኣመሰላ ሃገራት ብምትሕብባር ሎጂስቲካዊ ናይ ልምዓት መደባት ንምምሕያሽ ከምኡ ድማ ንዞባዊ ምትእስሳር ንምምቻእ ዝርግሐ መንገዲ ኣየር ግብጺ ኣብተን ሃገራት ክቕጽል ምዃኑ ኣፍሊጡ ኣሎ። ከም ዝፍለጥ ፕሬዚደንት ሃገረ ግብጺ ዓብደልፈታሕ ኣልሲሲ ናብ ኤርትራ ምብጻሕ ኣብ ዝገበረሉ እዋን ምስ መራሕቲ ኤርትራን ሶማልን ኣብ ስሉሳዊ ርክብ ዝተሳተፈ ኮይኑ ኣብቲ ርክብ ከኣ ግብጺ ምስተን ሃገራት ኣብ ዝተፈላለየ መዳያት ሓቢራ ንኽትሰርሕ ከም ዝተሰማምዐት ተገሊጹ ነይሩ እዩ። መንግስቲ ሆላንድ ብውሕዱ ሸሞንተ ናይ ወጻኢ ሃገራት ኣብ ምክትታል ምፍርራሕን ኣብ ወጻኢ ዝነብሩ ብፍላይ ድማ ኣብ ሆላንድ ዝነብሩ ዜጋታተን ምንቅስቓስ ከም ዝገብራ ከም ዘረጋገጸ ሓቢሩ። ብመሰረት እቲ ብትካል ስለያ ሆላንድ ከምኡ ድማ ብቤት ጽሕፈት ጸረ ሽበራ ሆላንድ ወጺኡ ዘሎ ሓበሬታ እተን ኣብ ልዕሊ ኣብ ሆላንድ ዝርከቡ ናይ ዲያስፖራ ዜጋታተን ምፍርራሕን ምጽንጻንን ከም ዝገብራ ዘረጋገጸን ሃገራት ኢራን፣ ሞሮኮ፣ ፓኪስታንን ቱርክን ምዃነን ክገልጽ እንከሎ እዘን ሃገራት ከኣ ስለያዊ ሓበሬታ ንምእካብ ከም ዝፈተና ከም ዘረጋገጸን ሓቢሩ። ብጀካ እዘን ሃገራት ድማ ኤርትራ፣ ቻይናን ሶርያን እውን ከምኡ ዓይነት ተግባራት ኣብ ልዕሊ ኣብ ሆላንድ ዝርከቡ ናይ ዲያስፖራ ዜጋታተን ከም ዝፍጽማ ልዑል ጥርጣረ እዩ ዘሎ ክብል እውን ሓቢሩ ኣሎ። ብተወሳኺ ሩስያን ቻይናን ኢራንን ድማ ተቓወምተን ምዃኑ ዝተለለዩ ሰባት ብሕቡእ ኣብ ሆላንድ ክትትል ከም ዝገበራ ከም ዘረጋገጸን ዜጋታት ናይ ኢራን፣ ሞሮኮ፣ ፓኪስታን፣ ቱርኪ፣ ቻይና፣ ኤርትራ፣ ሶርያን ሩስያን ምፍርራሕ ዝመጾምን ኣብ ልዕሊኦም ስለያዊ ክትትል ዝግበርን ከም ዘለዉ ከም ዘረጋገጸ እውን ሓቢሩ። ቤት ጽሕፈት ጸረ ሽበራ ሆላንድ ድማ ነዚ ኣመልኪቱ ኣብ ዝሃቦ መግለጺ፣ እዚ ተግባራት ኣብ ልዕሊ ውልቃዊ ናጽነት ናይቶም ኣብ ሆላንድ ዝነብሩ ዜጋታት ጸቕጢ ዘንብር ጥራይ ዘይኮነ፣ ንዴሞክራሲያዊ ስርዓተ ሆላንድ እውን ዝጥሕስ ተግባር እዩ ድሕሪ ምባል፣ እዚ ተግባራት ከኣ ካብዚ ሓሊፉ ንፖለቲካዊ ውሳነታትን ኣረኣእያ ናይ ሆላንድ ሕብረተሰብን ክጸሉ ይኽእል እዩ ብምባል ጸብጻብ ኣውጺኡ ኣሎ። እዚ ናይ ምጽንጻንን ምፍርራሕን ተግባራት ድማ ብኻልኦት ኣብታ ሃገር ዝነብሩ ናይ ዲያስፖራ ዜጋታት ተጠቂምካ ዝግበር ምዃኑ እውን እዚ ወጺኡ ዘሎ ጸብጻብ ይሕብር። ሕቡራት መንግስታት ኣሜሪካ ሕጂ እውን ትሕተ ባይታዊ መኽዘን ኣጽዋር ሑቲ ዕዉት መጥቃዕቲ ከም ዘካየደት ተገሊጹ። ኣሜሪካ ትማሊ በተን B-2 ዝተባህላ ፍሉያት ነፈርቲ ውግኣ ገይራ ኣብ ትሕተ ባይታ ዝተደኮነ መኽዘን ኣጽዋር ሚሳይል ሑቲ ከም ዝደብደበት ገሊጻ ነይራ እያ። ሕጂ ድማ ኣብ ዝተፈላለየ እዋን ብኢራን ናይ ሑቲ ዝተመጠወ ብርክት ዝበለ ኣጽዋራት ዝተኸዘነሉ መኻዚኖታት የዕንያ ምህላዋ ተገሊጹ ኣሎ። ጸሓፊ ምክልኻል ኣሜሪካ ሎይድ ኦስቲን ብኢራን ዝድገፉ ዕጡቓት ሑቲ ኣሜሪካ ክትረኽቦን ክትበጽሖን ኣይትኽእልን እያ ኢሎም ኣብ ዝሓስብዎ ቦታታት ከይተረፈ እቲ ደብዳብ ከም ዝተፈጸመ ኣብሪሁ። ሑቲ ብወገኑ እቲ መጥቃዕቲ ኣብ ከባቢታት ሰንዓን ሰሜናዊ ክፋል ሳዳን ኣብ ሽዱሽተ ቦታታት ከም ዝተፈጸመ እኳ እንተገለጸ፣ ብዛዕባ ዝወረደ ዕንወትን ሞትን ግን ኣይሓበረን። ሑቲ ኲናት ቃዛ ካብ ዝጅምር ኣትሒዙ ኣብ ቀይሕ ባሕሪ ኣብ ልዕሊ ናይ ንግዲ መራኽብ ተደጋጋሚ መጥቃዕቲ ፈጺሙ ዝፈልጥ ኮይኑ፣ ኣሜሪካ ከኣ ሕጂ በተን B-2 ዝበሃላ ፍሉያት ነፈርታ ከይተረፈት እያ ኣብ ልዕሊ ዕጡቕ ጉጅለ ሑቲ መጠነ ሰፊሕ መጥቃዕቲ ፈጺማ ዘላ። እዘን B-2 ዝበሃላ ዓይነት ነፈርቲ ውግእ ክሳብ ኒውክለራዊ መጥቃዕቲ ናይ ምፍጻም ዓቕሚ ዘለወን ኮይነን፣ ሓንሳብ ነዳዲ ምስ መልኣ ክሳብ 9600 ኪሎ ሜተር ክጓዓዛ ዝኽእላ ዓይነት ነፈርቲ እየን። ብጀካ እዚ እውን ብኣሜሪካ ዝውነና ነፈርቲ ውግእ ካብ ጽፍሒ መሬት ኣዝየን ልዒለን እናኸዳ ንዝደቐቐ ነገር እውን ከለሊ ዝኽእል ቴክኖሎጂ ዝዓጠቓ ምዃነን እዩ ዝግለጽ። ኣሜሪካ ብኸምዚአን ዓይነት ፍሉያት ነፈርቲ ንሑቲ ከተጥቅዖ ዝወሰነትሉ ምኽንያት፣ ሑቲ ኣብ ትሕቲ ጎቦታት ከምኡ ድማ ኣብ ትሕቲ መሬት ኣብ ዝሃነጾ ጋለርያታት ዘቐመጦ ኣጽዋራት ንምድምሳስ ካብ ዝብል ዕላማ ምዃኑ ይግለጽ። ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ናብ ስልጣን ካብ ዝመጽእ ኣትሒዙ ንመጀመርታ ክኸውን ብዝኾነ መልክዕ ናብ ኣፍሪቃ ምብጻሕ ክገብር ምዃኑ ተገሊጹ። ፕሬዚደንት ኣሜሪካ ጆ ባይደን ብሓሙስ ናብ ጀርመን ዘምርሐ ኮይኑ፣ ብዓርቢ ድማ ምስ ቻንስለር ጀርመን ኦላፍ ሾልፍ ተራኺቡ ክዘራረብ እዩ። ድሕሪኡ ምስ መራሕቲ ብሪጣንያን ፈረንሳን ክራኸብ ምዃኑ እውን ቤት ጽሕፈቱ ዋይት ሃውስ ኣፍሊጡ ኣሎ። ጀርመን ካብ ኣሜሪካ ቀጺላ ንዩክሬን ዝዓበየ ደገፍ እትገብር ዘላ ሃገር ምዃና ዝፍለጥ ኮይኑ፣ ዝሓለፈ ቀረባ እዋን ኣብ መንጎ ኣሜሪካን ሩስያን ናይ እሱራት ምልውዋጥ ክግበር ዝሸምገለት ሃገር ምዃኑ እውን ይዝከር። ፕሬዚደንት ባይደን ናብ ኤውሮጳ ዝገይሽ ዘሎ ስልጣኑ ዘኽትመሉ ምርጫ ኣሜሪካ ሰሙናት ተሪፉሉ ኣብ ዘሎ እዋን እዩ። ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ዝቕጽል መገሽኡ ድሕሪ ፕሬዚደንታዊ ምርጫ ኣሜሪካ ኣብ ወርሒ ታሕሳስ ናብ ኣፍሪቃ ክኸውን ምዃኑ እውን ምስዚ መገሻ ተተሓሒዙ ኣብ ዝወጸ መግለጺ ዕላዊ ኮይኑ ኣሎ። ባይደን ኣብቲ ናብ ኣፍሪቃ ዝገብሮ ዑደት ኣብ ሃገረ ኣንጎላ ክበጽሕ እዩ መደብ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።